سلام نحنا دلاوتي ريفورمينا أجرنا إثيوبيا خافت تندل زل حوي بخمي توتس زي توردل زل قلقلت كبخمي دو يبل نزبل كأنت حتى بمحاس مفتح حسابات نمدلاو نجبر زلنا سمنا وسعر قتيلنا لنا أبقى ما مجلسنا أزل زل سرايت مكل خال بزح زمان قد انت قتيلو نزفان أبي أحمد مكل خال واقع عند خافت القتل انت توسنا كفرس كم زغلن انت فوريس دمان حنتا هاجر حدا جنيا خمس غنن متقاسنا عير الساعة أبقرب أوان أبسمين ولا بحيل تحتفان بنزل حقودات زراعين من كسقاس كابز حبر بزح ملكتات حدا إيو أتي أمريكا وزفل الدبلوماتيين كيسنجر بعصرة تشعة وسان شعة معانت مرت زي فيتنام نيغوشيشن بزبل مصحفه أحتي منيرو أبتو صحف كابز قمت قوم دماس كاب حزة تقس مجلس اللوم أتي مجلسي حدا تواقع وقب زي مسعر طرح عوتي نحدا من قصد ما نحدا تواقع وقب انت زيت في قوة كم تسعر بوصر اللو زبلي هذي بإنجليزية the gorilla wins if he does not lose the conventional army lose if he does not win يبل إذا قمرنا أبي أحمد برهان جلان زي سرح المهنيات يلبون أبي أحمد شعرنا عوت مزجبنا كابز بالأمحار نيامبر كاب عوت سعرتون أيركبن سعر ومدما زخنا عمز أني حيل بزي مهلا وطرح زي كونس برخا موسى أزجورو سرعت بمزرجح يقتلون اللو سلازي بمجلس كيسنجر كم فانو زا مسؤول عمز أني تحيل تاتسي نخفل سراويت زا أكل حيل نايمت في عرمي كم زي يبصحو بينو مهلا وطرح عوتي لمنجست أبي أحمد دما أزم عمز أني حيلتات وق انت زي تجابرون انت زي تدمسسون أون بهيوت مهلا وطرح ودكتي برجز كيسنجر صحفهم حسابات مستمس قدلنياتات فيتنام زجور وق ستحازي بياس أب إيسيا أب تقوان وق استجبر وق أمانجو خلت هجرات زيجاتات نيو ناتنا وقون أوش تهجر بمانجو دقي حدا نزوفانو أبي أحمد كحلية يلو أب كل بوتاتي واقع اتقال دما شقوانا أغلني كوينا أي موجودنية نابلة يسوى أمانجو دما دك هجر يطفو بلسجنا أبزح حلف شو عت عمتات بزعوة مدمر ندات زاربة زي قنص نجار يلبون أبزم شو عت عمتات كاب إثيوبياويان زي تقنص صبغ نجار كتروح ويسجل كاب سراوي زي تقنص دما أزم برهان جلا برهانو بقلة مسرة محمد تسمى زعم السليو سيامة تسلف بالسجن أن تخونون أب إثيوبيان زي تزرقح عينت حدا كان متن تسجم يلبون إتهاجر زفترة كلها في بوق خدم سستجيرو بوق إن بدبدوانا ودم بتاعم تقولي له مسارح تحرش أنا بوق تغيرهم مقرب ما لباري أبو موسخو فريات حرشات ما بتاعم وريد له أب تقرأ نزنا برا نهاجر عمتات فريات عسرت مئتها وزوافر زنبرة جمار إندستري قطبة بوق تدوم سيزون تزاريفوني اتزر فيها بخبيت قتيل تموتيو بسمين ولا أورميان سلام بموت فستاس أنا إندستري أبزع عباي ختمات تزرقي حين زنبرة بعوي تعز اتي إندستري بارك تاتن زسبب بوزح من ملاسنا بهاجر زمت وصا وفر دما نهاجر حريقو كديعو اتي ناي قداماي درجات مرتشفان كاب مئتون لعب بمقدار اتي مليونيوم لمعتاو علامة كم زي سعالت بمتقاس حبورات هاجرات زمسقنت إثيوبيا اتناي كال أي درجات مرتبو بوزح عزفي كم السفح بمتقاس يونسكو زمسقنت هاجر بمفراسن اتتكال زوصحو مسنا خلنت مرتي بسلام كملالسو بزي مقالم نابل علاواي تمرت عدل سراحن بمطفو زخون سب وتهدرنت ويد ما سرح سنت كم زي سنو سرود من اسيات بليت تمرتن تبغسن تطفالو مدمار زبل فرخاب مدنا حليف نبر زينا خويني ممهران شيني جونتا جاوساي زبل سمنداتو هابم اتم صرفو دما ابلع الحزبومن بالنسبه صح بدل المقطع قارسنا تحوسو كاب نبر مويم كم تمزاولو زملكوت ميدياتات ون زدنا سمع ايرخبن كل حاديات زخون نوري خم نبر ويد معلومات نجار تقصيرول سلازي إثيوبيان كابتن نحلفو مكرات راح زي كونس كابتن صبو زي كون زيناتات كم نبر مقصار زخون اللي مادنان كنجلاجل لنا إذا ما كل صبو زي كون نجارات موت انتفاعات نسب مو ناين مفناون بدون متفاعن نموت ممسجان زل مدنا من قصة أنت تجلاجلنا يو أب زمن مدمر تميتن وجن بحبار حالتات بمليونات قصور سبعة أطفية اتي زي تعم سب بسم الناس جفف أمه بمدمر بالسجنان كنما حريقهم كابز تبهلنا لجزي جمير سلام حاوسنا وصرنا نجنزبنا كبرنا سبعوينتنا اندا تقنسه انت تأمينا تميت نبريو اندا تبهلنا بحاو تميت نوده كنموتن كلنا إثيوبيان يقوم زبلنا ጨካን መራሒ ኣብ ኩሉ ገጽን ጎድውን ዝወድቕ ዓጽምና ምዕረፍ መቃብር ኮይኑ እንተኾነ ግን ብዝተወሰነ መለክዕታት ክመዛዘን ከም ዝግብኦ ስለ ዝኾነ ብልጽግና ምድማር እንዳበለ ዝቕስነና መንግስቲ ንርእሱ እውን መቕናስ ኣይተርፍ نسب كاب هيوت انجزا نبرة زقنس سرعت نسوون كم قدم حزي أيكونن بزحي تقناقن تزلقو بالسجنا أما جرش تاخو عدمي استوسنا حيل انتولو كاب قال سيزب تقراي تورفو فرافرتاتن هيوت مرير وم كاب أمريكا ناب إثيوبيا تسددو سباتن بروباغندا طرح وينميو مليونات بحبار تطرنفو بالسجنا مليونات دما بحبار زرحو وسرعت أبي أحمد ودي إيو النبلو
ምክንያቱ ኣብቶም 7 ዓመታት ብቁጠባን ፋይናንስን ሰብኣዊ ሓይልን ምድማርን ምሕባርን ዝተካየደ ቅናሽ ባዶ እዩ ስለዝኾነ እቲ ዝተረፈ ድማ ጥራሕ ስለዘይኮነ እዩ ብዚ ቃልን ብባዶ ጁባን ንፕሮጀክት $30 ቢልዮን ክስራሕ ዝተማሕለልና ኣብይ ኣሕመድ ኣብዚ ሓድሽ ዓመት መዕርፎ ባሕሪ ከምፅእ እናበለ ንውጊ ይጥቀማሉ እቶም ንረኽቦም መራሕቲ ብልጽግና ጀነራላትን ከም ዝንገረና እንተኾይዱ መዕርፎ ባሕሪ ንምምጻእ ዝሰርሕዎ ውግእ ቅድም ኩሉ ሙሉእ ዓቕሞምን ኣብ ልዕሊ ኤርትራ ምፍሳስ ወሲኖም ስልጣን ብሓንሳብ ምስ ትግራይን ኤርትራን ንምውጋዕ ዓቕሚ ከም ዘይብሉ ብምግማት ንግዚኡ ትግራዎት ብምጥማርን ብምፍራሕን ዓሪፎም ንኽቕመጡ ብምግባር ተዳለወ እዩ ቅርብ እዋን ፊልድ ማርሻል ብርሃኑ ጁላ ሬድዋን ሑሴንን ኣብርሃም በላይን ፕሬዚደንት እቲ ግዚያዊ ምምሕዳር ጀነራል ታደሰ ወዲ ወረደን ረኺቦም ከም ዘዘራርቦ ወይ ድማ ጀነራሉ ምስ ኣብይ ዝተዛረብዎ ተመሳሳሊ ነገር ምዃኑ ሰሚዕና ንሕና ሕወሓት ከም ስጋት ኣይንሪኦም ስለምንታይ ምስ ሻዕብያ ማዓረ ይዳለው ዝብል ቅሬታ ወይ ድማ ምሽቃጥ ተዛሪቦም ካብዚ ንምርዳእ ከም ዝተኻእለ ድሌት እምበር ዓቕሚ ዘይብሉ መንግስቲ ኣብይ ትማሊ ትግራይን ኤርትራን ብሓባር ክንወቅዕ ኢና ዝብል ዝነበረ መደቦ ዕርዩ ከምቲ ልሙድ ውግእ ብተራን ብፍርቂ ንምክያድ ዝዳሎ ዘሎ ይመስል እንተኾነ ግን እቲ ውግእ ብሓንሳብ ኣብ ክልቲኡ ወይ ድማ ቅድሚ ሕዚ ኣብ ሓደ ጀሚሩ ቆፂል ድማ ኣብቲ ካልኣይ ኢላማ ዝካየድ እንተኾይኑ ግዜ እምበር ካልእ ፍልይ ኣይህልዎን ሎሚ ይኹን ጽባሕ ብሓባር ይኹን ብፍርቂ ንላዕላውነት መሰላት ህዝቢ ብምብላዕ ንዝካየድ ዘሎ ውግእ ብባህሪኡ ዘይፍትሖ ብምዃኑ ብሓቂ ናይ ግዜ እምበር ናይ ካልእ ሃገር ዘይመውራ ብሓቂ ናይ ግዜ እምበር ናይ ባሕሪ ፍልይ የብሉ ኢሳያስ ኣፈወርቂ ኣብ ልዕሊ ህዝቢ ኢትዮጵያ ንዝፈጸመ ገበን መዓልቲ ሕሳቡ ዝኸፍለሉ ክመጽእ ይኽእል እዩ ይኹን እምበር ናይ ካልእ ሃገር ዘይምውራርን ክብርቲ ዘለዎ ሃገርና ናይ ኢሳያስ ኣፈወርቂ ሃገር እውን እንተኾነት ክትውረር 100 ኣሽሓት ከም ጠፉን ናትካ ዘይምጥቃዕን ናይ ካልእ ድማ ዘይድላይን ክብሪ ንኽጠፍእ ምፍቃድ የብሉን ከምኡ እውን እንዳደብዘዘት ዘላ ሃገርና ንሓንሳብ ንምወዳእታን ንዘይሰኣና ያን ዝገበርና እውን ክኸውን ይኽእል ወትሩ እውን ጸላእቲ ኢትዮጵያ ብምእካብ ንኣቶም ምምላእን ዕድሚኡ ዝወድእ ሻዕብያ ሕዚ ድማ ዝበለጸ ጥፋኣት ሃገርና ዝደልዩ ሃገራት ዝውድብን ዕድልን ክረኽቡን ይኽእል እዩ ጥፋኣት ሃገርና ዝደልዩ ሃገራት እውን ዝውድብ ዕድል ክረክብ ይኽእል እዩ ንብልጽግና ስርዓት ድማ ዘይምፍላጥን ንሃገር ምጽልላእን እናመስገነ ንግብፂ ክሳዕ ሶማልያ ኣስዒቡ ንዝኾነ ይኹን መንግስቲ ኣብይ ኣሕመድ ድማ ኣብ ኤርትራን ትግራይን ብተራ ይኹን ብሓባር ዝጀመሮ ውግኣት ኣብ 7 ዓመታት ሓምሻይ ውግእ ክኾኑ እዮም ብልጽግና ኣብ ኦሮምያ ትግራይ ኣምሓራን ካብ ዝኣወጀም ቅድመ ውግኣት ብተወሳኺ ኣብ ኤርትራን ትግራይን ዘካየዶም ሓደሽቲ ውግኣት ንቐርኒ ኣፍሪካ ናይ ምሽቁርቃር ክብሪ ከም ዝሕዝን የረጋግፁ ስለዚ ብሽፋን መዕርፎ ባሕሪ ንውግእ ዝገብሮ ዘሎ ምድላው ወዲአን እየን ዝብላ መንግስቲ ዝብል መንግስቲ ብልጽግና ራብዓይን ሓምሻይን ውግኣቱ ብድንገት እንተጀሚርዎም እንታይ ክንገብር ከም ዘለና ምምካር ቁኑዕ ኣቋም ሒዝና ምንቅስቓስን ይግባአና ስለዚ ኣብ ቀረባ እዋን ክልተ ሓደሽቲ ውግኣት ክወልዳ መንገዲ ምዃኑ ዝነግረና መንግስቲ ብልጽግና ዕድሚኡ ንምንካይ ዘኽእለና ሓደ ሰፊሕ ሃገራዊ ግንባር ቃልሲ ብዛዕባ ምፍታር ክንዘራረብ ይግባአና መንግስቲ ኣብይ ዓቕሚ ዝረኽበሉ ግዜ ኩሉ ውግእ ከም ዝውልዕ ተደጋጋሚ ኣርኢና እዩ ኣብ ነፍሲ ወከፍ ከም ፍርቂ ዝወሃቡ ውግኣት ዝስዕቦም ጉድኣት ንኩሎም ኢትዮጵያውያን ናብ ድኽነት ዝመርሑ እዮም እዚ ከም ዝኾይኑ ብልጽግና ኣብ ዝተፈላለዩ ማሕበረሰባት ዝካየዱ ውግኣት ምምካት ክሳብ ሕዚ ዝነበረና ምላሽ ምክልኻል ተናጻሊ እምበር ብሓባር ኣይነበረን ገለገለ ወገናት ድማ ምስቲ ውግእ ዝገብር መንግስቲ ብምሕባር ሓውና ሓው ክላዓል እናገበሩ እቶም ዝተካየዱ ውግኣት ዝምክትዎም ዝነበሩ ብሓባር ሓይሊ ዘይኮነስ ብተናጸሊ እዩ እዚ ድማ እንደገና ኩልና ብፍርቂ ንጉዳኣሉ እዩ ንውግእ ዝገብር መንግስቲ ዕድሚኡ ንምንዋሕ ድማ ምቹ ባይታ ፈጢሩ ጸኒሑ ካብዚ ክንወስዶ ዝግባአና ትምህርቲ መንግስቲ ብልጽግና ብተራ ዘካየደ ውግእ ካብኡ ብምውጋን ኣብ ልዕሊ ካልእ ሓዊ ህዝቢ ብምልዓል ይኹን ብወገን ኮንካ ምርኣይ ካብ ጉድኣት ዘይንተርፍ ምዃንና እዩ ብሓቂ እውን ካብ ሓደ ጌጋ መንገዲ ኣብይ ጥራሕ ዘይኮነስ ካብ ጌጋታትና ክንምሃር እንተኾይኑ እቲ ቀንዲ ጉዳይ ተናጻሊ ቃልሲ ዘይረብሕ ምዃኑ ምፍላጥ ክኸውን ይግባእ እዚ ሓበርነት ብሓደ ወገን ሎሚ ዘሎ ጽቡቕ ዘይኮነ መንግስቲ መደብ ጥፋኣት ክድምሰልና እዩ ብኻልእ ወገን ድማ ድሕሪ ብልጽግና ዝኸውን መስርሕ ብኩሉ ተሳታፍነት ዝካየድ ዝርርብን ብምግባር ንምውሳን ቢያንስ ኩሉ ወገን ካብ ጉድኣት ንኽድሕን ዝግበር ዕድል ክህበና እዩ ኢትዮጵያ ሰላም ትደሊ ካብ ዘሎ ናይ ሎም ጥፋት እንትገላገል ጽባሕ ክትዕርን ትኽእል ዝጠፍእ ሰላም ክትረክብ ይግባእ እቲ ዝጠፍእ ሰላም ኢትዮጵያ ብምምላስ ዘሎ ሓደ መንገዲ ጥራሕ እዩ እዚ ድማ ሰላም ዝሰኣነ መንግስቲ ኣብይ ኣሕመድ ብምውጋድ ሰላም ዝመጽእ እዩ እቲ ጨካን ብፍርቁ ሓደ እናጋጠመ ግዜ ዝዕድግ መንግስቲ ንምውጋድ ዝከኣል እቶም ናይ ብልጽግና ሰለባታት ዝኾኑ ማሕበረሰባትን ኩሎም ፍርቂ ኣይነኣቱን ኢና ኢሎም ብሓባር ሓይሊ እንተልዒሎም እዩ ንብልጽግና ክነጉድ ንኽእል እቲ ፋሽስታውን ውግእ ዝነበረ ናይ ጀርመን ጣልያን ጃፓን መንግስቲ ዝስዕረ ዓለማዊ ሓበርና ተማሂርና ናይ ርእይቶን ዝሓለፉ ሕርቃን
ከይገደቡና ሎሚ ከየስተናበሩ ዝገብር መንግስት ንምውጋድ ሰፊሕ ቃልሲ ክንገብር የድልየና እዚ ድማ ብብረት ጥራሕ ዘይኮነስ ብሲቪላውን ፖለቲካውን ዝምልከት እዩ ብልጽግና ህዝቡ ብውግእን ጥሜትን ንኽጠፍዕ ዕድል ዝረኽበሉ ዓቕሚ ስለ ዘይነበሮ ዘይኮነስ ብሓባር ስለ ዘይተጋጠሙ እዩ ስለዚ ድማ ኣብ ልዕሊ ህዝብና ዝበፅሕ መከራ ንምውጋድ ኣብ ኣፍ ሞት ዘሎ ብልጽግና ንምውጋድ ዝጠቕመና ሰፊሕ ግንባር ቃልሲ ክንፈጥር ይግባእ ብልጽግናን ገበናትና ዝደፍረሉ መጠን ንሃገር ህዝብን ካብ ገበናት ብልጽግና ንምድሓን ምትሕባር ፍሉይ ድፍረት ክኸውን የብሉን ሓባርነት እዚ እውን ሓባርነት ንተኸተልቲ ክርስትና እምነት እውን ንብርሃነ መስቀሉ እንኳዕ ኣብጽሑኩም እንዳበልና ናይ ሎም ምድላዋት ንተኸተልና ክርስትና እምነት እውን ንብርሃነ መስቀሉ እንኳዕ ኣብጽሑኩም እንዳበልና ናይ ሎም ምድላዋትና ኣብዚ ዛዚምና ኣለና